ኢራንን ኣሜሪካን ብዛዕባ እቲ ዝሃብተመ ዓይነት ዩራኒየምን ምቁፅጻር መጻወ ሆርሙዝን ኣብ ምትህላኽ ከም ዘለዋ ይግለጽ ኣብ ዘለወሉ ግዜ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ግን እቲ ኣብ መንጎአን ዝግበር ዘሎ ዝርርብ ጽቡቕ ምልክታት የርኢ ከም ዘሎ ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ብወገኑ እቲ ናይ ኢራን ዝሃብተመ ዩራኒየም ካብታ ሃገር ከም ዘውፅእ እዩ ገሊጹ ዘሎ። ኣሜሪካ ኢራን ዝሃብተመ ዩራኒየም ዝበሃል እተማዕብለሉ ዘላ ምኽንያት ኒውክለራዊ ኣጽዋር ንምፍራይ ትደሊ ስለ ዘላ እያ ትብል ኮይና ኢራን ግን ንሰላማዊ መዓላ ጥራይ ክትጥቀመሉ ከም እትደሊ እያ ትምጉት። ትራምፕ ሂብዎ ኣብ ዘሎ መግለጺ ድማ ነቲ ዝሃብተመ ዩራኒየም ክንረኽቦ ኢና ድሕሪ ምባል ድሕሪ ምርካብና ክነጥፍኦ ክንክእል ኢና ግን ክህልዎም ኣይክንፈቅድን ኢና ኢሉ። ማርኮ ሩቢዮ ብወገኑ ንጋዜጠኛታት ኣብ ዝሃቦ መግለጺ ኢራን ኣብ ልዕሊ መጻወቢ ሆርሙዝ ዝሓልፈ መራኽብ ቀረጽ እንተገይራ ንዲፕሎማሲ ዝኸውን ቦታ ከም ዘይህሉ ኣፈራሪሑ ኣሎ። ኣብቲ ምስ ኢራን ዝግበር ዘሎ ዝርርባት ድማ ምዕባለታት ከም ዘሎ ይሓቢሩ። ንሱ ኣብ ዘረብኡ ጽቡቕ ምልክታት ኣሎ። ኣነ ሕጂ ዝኾነ ብዙሕ ተስፋ ክህበኩም ኣይደልን እየ። ኣብ ዝቕጽሉ ሒደት መዓልታት ግን እንታይ ከም ዝኸውን ክንርኢ ኢና ኢሉ። ሓደ ላዕለዋይ በዓል ስልጣን ኢራን ብወገኑ ብሓሙስ ንማዕከን ዜና ሮይተርስ ኣብ ዝሃቦ መግለጺ ክሳብ ሕጂ ምስ ኣሜሪካ ስምምዕ እኳ እንተዘይተበጽሐ ፍልልያትና ግን እናጸበበ ይመጽእ ኣሎ ኢሉ። ንሱ ወሲኹ ኢራን ዝሃብተመ ዩራኒየምን ኣብ ልዕሊ መጻወቢ ሆርሙዝን ዘለዎ ምቁፅጻር ዘይተፈትሐ ጉዳያት ኮይኑ ይቕጽል ከም ዘሎ ሓቢሩ። ክልተ ላዕለዎት ሰበስልጣን ኢራን ሮይተርስ ኣብ ዝሃብዎ ሓበሬታ ላዕለዋይ መራሒ ኢራን ኣያቶላህ ሞጃሂድ ኻሜኒ ትራምፕ መግለጺ ቅድሚ ምሃቦ እቲ ዝሃብተመ ዩራኒየም ናይቲ ሃገር ካብቲ ሃገር ናብ ወጻኢ ከይከይድ ኣዚዙ ብምባል ይገሊጹ። እዚ ከዓ ነቲ ኣብ መንጎ ኣሜሪካን ኢራንን ዝግበር ዘሎ ዝርርብ ከሓላልኾ ከም ዝኽእል እዩ ዝገልጽ ዘሎ። ብኻልእ ወገን ድማ ኣሜሪካ ብሓሙስ ኣብ ልዕሊ ኣምባሳደር ኢራን ኣብ ሊባኖስ ዝርከብዎም 9 ሰባት ምስ ሕዝብላህ ርክብ ኣለዎም ብዝብል እገዳ ኣንቢራ። እቶም ውልቀ ሰባት ሕዝብላህ ዕጥቁ ንኸይፈትሕ ብምክልኻል ኣብ ማእከላይ ምብራቕ ናይ ሰላም ዕንቅፋት ይኾኑ ኣለዉ ብምባል እያ እትኸሶም። ክፍሊ ግምጃ ኣሜሪካ ሰበስልጣን ሕዝብላህ ኣብ ውሽጢ ባይቶ ሊባኖስ ኣብ ምክልኻልን ፀጥታዊ መሓውራትን ሊባኖስ ብምስራሕ ኣብ ልዕሊ ወሰንቲ ትካላት ሊባኖስ ጽልዋ ክሕድሩ እዞም እገዳ ዝተነብረሎም ከም ዘፍቀዱ እያ ከሲሳ። ጸሓፊ ክፍሊ ግምጃ ኣሜሪካ ስኮት ቤሰነት ሕዝብላህ ግብረ ሽበራዊ ትካል ስለ ዝኾነ ሙሉእ ዕጥቁ ክፈትሕ ኣለዎ ኢሉ። ሕዝብላህ ካብ ኢራን ወታደራውን ሎጂስቲካውን ደገፍ ዝረክብ ኮይኑ ኣብ መጀመርታ 80ታት ዝተመስረተ ብከም ስዑድ ዓረብ ሓዊሱ ብብዙሓት ሃገራት ወሽመጥ ዓረብ ከምኡ ድማ ሃገራት ምዕራብ ኣብ ዝርዝር ግብረ ሽበራ ዝኣተወ ጉጅለ እዩ። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ንፈጻሚ ጉዳያት ኤምባሲ ቀጠር ኣብ ኤርትራ ኣምባሳደር ቃንም ብን መሐመድ አልማዕዲ ረኺቡ ከም ዘዘራረቦ ኣገልግሎት ዜና ቀጠር ኣፍሊጡ። እቲ ርክብ ኣብ ኣስመራ ዝተኻየደ ኮይኑ ድሕሪ ነዊሕ ምንቁልቋል ዝምድና ክልቲአን ሃገራት ዝረአ ዘሎ ብምዃኑ ኣቓልቦ ስሒቡሎ። ዲፕሎማስያዊ ዝምድና ክልቲአን ሃገራት ብ1996 ኣብ ዶሓ ኤምባሲ ሃገር ኤርትራ ብምኽፋት ዝጀመረ ኮይኑ ቀጠር ብወገና ኣብ 2001 ኤምባሲ ኣብ ኣስመራ ብምኽፋት እቲ ዝምድና ይሕይላት እያ። ካብ ሽውዓት ሒዘን ድማ ክልቲአን ሃገራት ኣዝዩ ጽቡቕ ዝምድና ከም ዝነበረን ዝፍለጥ ኮይኑ ዝሓለፈ 10 ዓመታት ግን ዝምድናአን አንቆልቁል እዩ። ቀጠር ኣብ 2010 ኣብ መንጎ ኤርትራን ጅቡትን ኣብ ዝተፈጥረ ዶባዊ መሰሓብ ከም መንጎኛ ብምዃን ኣብቲ ዘሰሓብ ዶብ ዓቃብ ሰላም ሰራዊት ኣዋፊራ ኣብ መንጎ ክልቲአን ወገናት ጻዕረ ሽምግልና ተካይድ ከም ዝነበረት ይፍለጥ። ኣብቲ እዋን ነታ ብሰንክቲ ኣብ 2009 ዝተነበረ እገዳ ኣብ ዲፕሎማስያዊ ተነጽሎ ዝነበረት ኤርትራ ቀጠር ፖለቲካውን ቆጠባውን ደገፍ ዝገበረት ኣገዳሲት መሻርክቲ ኤርትራ ምንባራ እውን ይዝከር። እንተኾነ እቲ ዝምድና ኣብ 2017 ድሕሪ ዘጋጠመ ቅልውላው ኣባል ሃገራት ምትሕጋዝ ወሽመጥ ዓረብ ስዑድ ዓረብ ኢማራትን ባሕሬንን ግብፅን ኣብ ልዕሊ ቀጠር እገዳ ምስ ገበራ እቲ ምስ ኤርትራ ዝነበረ ዝምድና እውን ከምዚ ተበላሸወ ይፍለጥ። ኣብቲ እዋን ኤርትራ ኣብ ጎንቲ ስዑድያን ኢማራትን ዝመርሕኦ ዝነበራ ኪዳን ለፍንታዊ ሓይሊ ኣንጻር የመናውያን ሑቲ ብቐረባ ከም ዝተሰለፈት ኣይርስዕን። ምስ ኢማራት ብዝነበራ ስትራቴጂካውን ወተሃደራውን ምትሕብባር ኢማራት ኣብ ወደብ ዓሰብ ወተሃደራዊ ማዓስከር ብምግባር ንወደብ ዓሰብን ማዓስከር ኣየርን ኤርትራ ኣብ የመን ዝግበር ስርሒታት ኤርትራ ኣፍቂዳ ነይራ እያ። ብድሕሪዚ ቀጠር ቅልውላው እናዓመቑ ኣብ ዝኸደሉ ነዊሕ ከይጸንሐ ሰራዊታ ካብ ዶብ ኤርትራን ጅቡትን ከም ዘውፅአት ይዝከር። ኣብ መንጎ ሃገራት ምትሕብባር ወሽመጥ ዓረብ ኣብ 2021 ብዝተገብረ ስምምዕ እቲ ኣብ ወጥሪ ዝነበረ ዞባዊ ዲፕሎማሲ በብቁሩብ እናተመሓየሸ ከም ጸንሐ ይንገር። ኣብዚ ትማሊ ኣብ ኣስመራ ዝተኻየደ ርክብ ድማ ሰበስልጣን ክልቲአን ሃገራት ነቲ ጸንሐ ዝምድና ብምግምጋም ዝምድንኦም እናደንፍዐ ዝኸደሎ መንገዲ ኣመልኪቶም ከም ዝተዘራረቡ ተፈሊጡሎ። ድሕርቲ ኣብ ለካቲት ዝተባርዐ ኩናት ኢራን ኣሜሪካን እስራኤልን ማእከላይ ምብራቕን ብሓፈሻ ዝተወሰነ ሃገራት ወሽመጥ ድማ ብፍላይ ብሰንኪ ዝወረደን መጥቃዕትታት ኢራን
ኤርትራን ኣብ ቅልውላውያን ዝርከባ ብሰንኪት ዝተፈጥረ ጂኦፖለቲካውን ጂኦስትራቴጂካውን ምቅይያራት ድማ ሃገራት ወሽመጥ ኣብ ንሓድሕደን ይኹን ምስ ሃገራት ጎደቦም ኪንኡን ዘለዎን ዝምድናታት ዳግማይ ምትዕራይ ክገብራሉ ተገዲደን ከም ዘለዋ ዞባውያን ክኢላታት ክገልጹ ጸኒሖም እዮም። እዚ ሕጂ ኣብ መንጎ ዑስማን ሳልሕን ኣምባሳደር ቃንምን ተገይሩ ዘሎ ርክብ ዓብዪ ዲፕሎማስያዊ ለውጥን ስምምዓት ዝተገብረሉ እኳ እንተዘይኮነ ክልቲአን ሃገራት እቲ ዝቀየር ዘሎ ጂኦፖለቲካዊ መልክዕ ቀይሕ ባሕሪ ርክባትን ንምኽላስ ዝጀመርኦ ግብራዊ ተበገሶ ክኸውን ከም ዝኽእል ይግመት። ኢትዮጵያ ግብጽ ምስ ኤርትራ ስምምዕ መጓዓዝያ ባሕሪ ድሕሪ ምኽታማ ኣብ ቀይሕ ባሕሪ ቀጥታዊ ኣፍ ደገ ንምርካብ ንዝግበር ዘሎ ጻዕርታት ሰላም ንምዕንቃፍን ንምዝራግን ትንቀሳቐስ ኣላ ክትብል ንግብጽ ከሲሳ። ወሃቢ ቃል ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ነቢያት ጌታቸው ንጋዜጠኛታት ኣብ ኣዲስ ኣበባ ኣብ ዝሃቦ መግለጺ እቲ ብግብጽ ዝመጽእ ዘሎ ዘይሃናጽ ውዲት ነቲ ኢትዮጵያ ብሰላማዊ መንገዲ ኣፍ ደገ ባሕሪ ንምርካብ ዘለዋ ድሌት ንምዕንቃፍን ኣቓልቦ ንምስራቕን ዝዓለመ ይክብል ከሲሱ። እቲ ወሃቢ ቃል ዝኾነ ኣምባሳደር ኣብ ዝሃቦ መግለጺ በተወሳኺ ፖሊሲታት ግብጺ ነቲ ኣብ ቀርኒ ኣፍሪቃ ዘሎ ምርግጋእ ንምዝራግ ዝዓለመ ታሪኻዊ ድሕረ ባይታ ኣለዎ ክብል እንከሎ ኢትዮጵያ ናብ ባሕሪ ንምብጻሕ ዲፕሎማስያዊ ጻዕርታት ኣብ እተካይደሉ ዘሎ እዋን ግብጺ ወጥሪ ክትፈጥር ምጽናሓ ልሙድ እኳ እንተኾነ እቲ ናይ ኣፍ ደገ ባሕሪ ሕቶ ግን ንድሕሪት ዘይምለስ እዩ ክብል ኣነጺሩ። ከም ዝፍለጥ ሚኒስትር ወጻኢ ጉዳያት ግብጺ በድር ዓብደልዓጢ ከምኡ ድማ ሚኒስትር መጓዓዝያ ግብጺ ካሚል አልወዚር ዝመርሕዎ ጉጅለ ልኡኽ ግብጺ ናብ ኤርትራ ምብጻሕ ብምግባር ንወደባት ግብጽን ኤርትራን ብቀይሕ ባሕሪ ዘራኽብ ናይ መራኽብ መጓዓዝያ መስመር ምፍጣር ዝሓዘ ስምምዓት ፈሪሞም እዮም። ሕጂ ኸ ኢትዮጵያ ድሕሪዚ ኣብ መንጎ ኤርትራን ግብጽን ዝተገብረ ስምምዕ ግብጺ ኣፍ ደገ ባሕሪ ንናይ ምርካብ ጻዕሪ ትዕንቅፍ ኣላ ክትብል ከሲሳ ትርከብ። ኣብ ሱዳን ዝካየድ ዘሎ ኩናት ሳልሳይ ዓመቱ ረጊጹ ኣብ ዘለወሉ ግዜ ሰራዊት ሱዳን ኣብቲ ምስ ኢትዮጵያ ዘዳውብ ከባቢታት ዝረኽቦ ዘሎ ዓወታት እንዳወሰኸ ይመጽእ ከም ዘሎን ነቲ ሓይልታት ቁልጡፍ ደገፍ ብወገን ኢትዮጵያ ሓገዝ ይረኽበሉ ኣሎ ዝበሃል ኣብ ዞባ ሰሜናዊ ናይል ዝርከብ መስመር ንምዕጻው ድማ ተቓሪቡ ምህላው ተገሊጹ። እዚ ዝኸውን ዘሎ ሰራዊት ሱዳን ኣብቲ ከባቢታት ዝርከባ ንኣሽቱ ዓድታት ካብ ሓይልታት ቁልጡፍ ደገፍ ድሕሪ ምቁጽጻር እዩ። ሓይልታት ቁልጡፍ ደገፍ ነዚ ሃብታም ዝኾነ ዞባ ንነዊሕ እዋን ሰፊሕ ከባቢኡ ተቆጻጺሩ ዝጸንሐ ኮይኑ ኣብቲ ዞባ ዝንቀሳቐስ ካልእ ተቃዋሚ ዕጡቕ ጉጅለ ድማ ምስ ሓይልታት ቁልጡፍ ደገፍ ብምዃኑ ሓይልታት ቁልጡፍ ደገፍ ኣብቲ ከባቢ መስመር ክገብር ክኢሉ ነይሩ እዩ። ይኹን እምበር ሰራዊት ሱዳን ሕጂ ምስታ ርእሰ ከተማ ናይቲ ዞባ ዘራኽብ መስመራት እንዳዓፀወን እንዳሓዘን ይመጽእ ኣብ ዘለወሉ ግዜ ነቲ ምስ ኢትዮጵያ ዘዳውብ መስመር ንምዕጻው ተቓሪቡ ምህላው ይገለጽ ኣሎ። ኣብ ከምዚ ኩነታት ከኣ ስዑድ ዓረብ ነቲ ኣብ መንጎ ተቐናቐንቲ ወገናት ሱዳን ኣብ ጀዳ ዝግበር ዝነበረ ዝርርብ ንምብርባሩ ጻዕርታት ትገብር ምህላዋ ተገሊጹሎ። እቲ ትገብሮ ዘላ ጻዕርታት ድማ ብመንገዲ ደቡብ ሱዳን ኣቢላ ንሕሜቲ ናብ ዝርርብ ንኽመጽእ ንምእማን ከም ዝኾነን ድረውን ጻዕርታታት ጀሚራ ምህላውን ተገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።